ንዝደነኑ የቕንዖም። እግዚኣብሔር ንጻድቃናት የፍቅሮም። እግዚኣብሔር ንስደተኛታት የዕቁቦም። እግዚኣብሔር ንዘኽታምን መበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ። ኦ ጽዮን፣ ኣምላኽ ንውሉድ ወለዶ ይነግስ። ሃሌሉያ፣ ሃሌሉያ። ኣሜን፣ ሃሌሉያ። መዝሙር 147። ሃሌሉያ። ንኣምላኽ ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ንቁስሎም ይዘንን። ቁጽሪ ከዋክብቲ ይቆጽር፣ ንኹላቶም በብስሞም ይስይሞም። ጎይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። እግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደበና ዘጎልብብ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘቡቅል፣ ነቲ ንእንስሳት ንዝምህለሉ ጫጫዊት ኳኳሕት ዝምግቡ ዘምሩሉ። ንሓይሊ ፈረስ ኣይብህጎን፣ ንሓይሊ ፈረስ ኣይብህጎን። ብኣጋር ሰብ ኣይትህጎስን። እግዚኣብሔር በቶም ዝፈርህዎ ንጸግኡን ዝጽበዩ ይሕጎስ። መሃርሃር መዓጺኡ ኣጽንዒ። ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ኦ ኢየሩሳሌም ንእግዚኣብሔር ኣመስግኒ፣ ኦ ጽዮን ንኣምላክኪ ወድሲ። ኣብ ወሰናት ሰላም ይገብር፣ ኣብ ወሰናትኪ ሰላም ይገብር። ብስብሒ ስርናይ የጽግበኪ። ትእዛዛቱ ናብ ምድሪ ይሰድድ፣ ቃሉ ቅልጡፍ ይጎዪ። ንበረድ ከም ጸምሪ ይህብ፣ ንኣሳይታ ሽም ሓማኹሽቲ ይብትኖ፣ ከም ሓማኹሽቲ ይብትኖም። ንበረዱ ሽም ርፍራፍ ይድርቢ። ኣብ ቅድሚ ቁሩዕ መን ይቀውም? ቃሉ ይሰድድ እሞ የምልኾ፣ ንፋሱ የንፍስ እሞ ማያት ይውሕዝ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምቲ ከቶ ኣይገብረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን፣ ሃሌሉያ። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለመ ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን፣ ነፈርቲ ኣዕዋፍን ነገስታት ምድርን ኩላትኩም፣ ኣህዛብን መሳፍንትን ኩላትኩም፣ ፈረድቲ ምድርን ኣጉባዝን ጎራዝትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማያትን ምድርን እዩ እሞ፣ ንስም እግዚኣብሔር የመስግንዎ፣ ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል፣ እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን፣ ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅዱሳተ። ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ሞት ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ባረኾ፣ "ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ብሴር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኾነኔ ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ዕርድን እንቀጥቀጥ ኣለኹ። ግናኸ ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ተንሲእኪ ናብ መድሕንኪ ብንስሓ፣ ኦ ኣምላከይ መሓረንን ኣድሕነንን እናበልኪ ተማሕጸኒ። ስብሓት ለኣብ። ስብሓት ለኣብ፣ ስብሓት ለመንፈስ ቅዱስ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዘይከውንሲ፣ ነፍሰይ ንጹር ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብ ሸለልተኛን ከዳዕን ስጋኺ ኣሎኺ። እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እንብርከክ፣ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ፣ ኣፍ ልበይ እንዳወቓኹ፣ ኦ ኣምላኽ፣ ኣነ ገበኛ እየ እሞ፣ ይቕረ በለለይ እብል ኣለኹ። እዘን ይስምሐን ይብል ኣሎ ማለት እዩ። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕሊናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደ ኢኺ፣ ኣደ ምንጪ ህይወት፣ ንጉሰይን ኣምላኸይን ጐይታ የሱስ ክርስቶስ ተስፋይ ኢኺ። ኦ ጐይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ረዳእኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታ፣ ንዓኻ በዲለ እየ እሞ መሓረኒ፣ ነብሰይ ኣድሕና እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኦ ጐይታ፣ ኦ ልኡል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይተ ለይተ እዘንቱ። ኣሜን። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሞት ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እሞ፣ ኦ ጐይታ መሓረና። ምስጋና ንኣብን ወልድን መንፈስ ቅዱስን ሎምን ኩሉ ሳዕን ንዘለኣለም ኣሜን። ኣሜን። ኦ ስሉስ ቅዱስ። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ፣ ሓጢኣትና ሕደገልና፣ ኦ ጐይታ፣ በደልና ይጸብጽበልና፣ ኦ ጐይታ፣ ኣበሳና ይቕረ በለልና፣ ኦ ጐይታ፣ ንሕሙማት ህዝብኻ ኣብጽሓዮም እሞ፣ ምእንቲ እቲ ቅዱስ ስምካ ኢልካ ፈውሶም፣ ኦ ጐይታ፣ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነብሶም ኣዕርፍ። ኦ ካብ ሓጢኣት ንጹህ ኮንካ ጐይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትነ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ቅድስት ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላክ፣ ንዘርኢ ሰብ ኣመንቲ ኣምላክ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ኣብ ጐይታና ኢየሱስ ክርስቶስ ዝተኣመኑ ኣማላዲት፣ ሓጢኣትና ምእንቲ ክሓድገልና ተዘከሪ። ኣሜን። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጐይታናን ንጉስናን መድሓኒናን የሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስርን ንሰግደሉን ነኽብሮን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኣሜን። ናይ ጸሎተ ሃይማኖት። ኦ ኣደ ሓቀኛ ብርሃን፣ ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልደ ኣብ ዋህዱ ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ኣብ ዘመነ ጴንጤናዊ ጲላጦስ ምእንታና ተሰቕለ። ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ምዉታት ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ድማ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጐይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን፣ ምስ ኣብን ወልድን ንሰግደሉን ነመስግኖን። ብነቢያት ሓዲሩ ዝተናገረ እዩ። ልዕሊ ኩሉ ብዝኾነት ብናይ ሃዋርያት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን። ሓጢኣት ንምስራይ ብሓንቲ ጥምቀት እውን ንኣምን። ትንሳኤ ሙታን ንዝመጽእ ህይወት ተስፋ ንገብር። ኣሜን። ኦ ጐይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። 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 ኣብዛ ሰዓት እዚኣ ናብ ኩሉ ሰዓታት ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ልቢ ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡውን ኣብ ምድሪ ትኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ድንግል ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሓድገልና፣ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሰላም ለኪ ማርያም እምነ መግበሪተ ነድ ርስነ ዓምደ ባህርይ ዘይተአምር ጸኒነ ድንግልና ተክልኤተ ምልአ ስጋኪ ተከድነ አፍለሰኪ ወልድ ሉዓሌ መካነ። ምንተ አዐስዮ ለእግዚአብሔር አሐተ በእንተ ኩሉ ዘገብረ ሊተ። ረስይኒ እሙ አሥምሮ ልበ ማርያም እግዝእትየ ዘምጽአኪ እሳት ድኅረ በዝኀ ልሳኑ ዘለኪ ቤተ። አፉየ አስተንፈሰ ወልሳንየ አልኖሰሰ ለክብረ ፍልሰትኪ ድንግል ሶበ አቀርብ ተውዳሴ። ማርያም ዘኮንኪ ቅድስተ ቅዱሳን መቅደሰ በቅድሜኪ እግዝእትየ ረከብኩ ሞገሰ በየማንኪ ባርክኒ ስሰ። ሰላም ለፍልሰተ ስጋኪ ምስለ ነፍስኪ ኢመዋቲ በተሰናእዎ አሐቲ። ድንግል በክልኤ ማርያም ወለተ ማቲ ሐመረ ትርስዒ ሰሎሞን አንቲ እንተ አእተዉ ጠቢባን ወርቀ አፌዝ ባቲ። ሰላም ለፍልሰተ ስጋኪ መካነ ፍስሓ ወኑዛዜ ኀበ ኢይሬእይዎ ለላህ ወኢይኄልይዎ ለትካዜ። ማርያም ህልውት ውስተ ልበ አምላክ እምቅድመ ጊዜ ትፍሥሕት ተፈሣሕኩ በፍልሰትኪ ይእዜ ገጸ ዚአኪ ርእየ ማእዜ። ሰላም ለፍልሰተ ስጋኪ እግዚአብሔር ዘባረካ ወአልዐለ ክብራ እምፍልሰተ ሄኖክ ወልደ ባረካ። ማርያም ስብሕት ወቡርክት ዕለተ ዋካ ይገብሩ በእንቲአኪ ውስተ ሰማያዊት ታዕካ ነገደ መላእክት አሕዛብ ሱባኤ ፋሲካ። ሰላም ለፍልሰተ ስጋኪ ዘኢይቀብል ሞገሱ ወዘኢይነጽፍ ባሕረ ተውዳሱ። ማርያም ታዕካ ለእግዚአብሔር ጽርሐ መቅደሱ ተባህሉ በሰማያት እለ ኪያኪ አፍለሱ። ማርያም እንተ በምድር ታንሶሱ። ሰላም ሰላም ለፍልሰተ ሥጋኪ ዘአፈድፈደ ስባሔ እምፍልሰተ ኤልያስ ዓርከ ኤሎሄ። ማርያም ቀንሞስ ማርያም አፈ ወርኄ እንዘ ብርሃነ ይለብሱ ወይትዐጸፉ ሱራኄ። በዓለ ፍልሰትኪ መላእክት ሰበኩ ኵለሄ። ሰላም ለፍልሰተ ሥጋኪ ውስተ ልበ ሰብእ ዘኢተኀለየ እንዘ ትትዐጸፍ ጸጋ ወትለብስ ዕበየ። ማርያም ሥጋኪ ዘተመሰለ ባሕርየ ተኀፍረ ሞት አኮኑ ሶበ ነጸረ ወርእየ እንዘ በደመና ብሩህ ያዐርግ ሰማየ። ሰላም ለፍልሰተ ሥጋኪ ስቡሐ ዘተሰብሐ እምነ ፀሐይ ወወርኅ ስነ ስብሐቲሁ አብርሃ። እንበሌኪ ድንግል ወእንበለ ወልድኪ በኵረ ፍሥሓ አልቦ ለሞት ማኅደሪሁ ዘፈትሐ ወሙታነ በሲኦል አንቅሐ። ሰላም ለፍልሰተ ሥጋኪ ለሊቀ ካህናት ዘአደሞ መሥዋዕተ መድኃኒት ያዕርግ ቅድስተ ቅዱሳን ቀዊሞ። ለመልአከ ሞት ጸዋግ መልአከ በቀል ወተቀይሞ ሚመጠነ ዐለዮ ወሚመጠነ አሕመሞ በዓለ ፍልሰትኪ ማርያም ዘአምላክ ኀተሞ። ሰላም ለፍልሰተ ሥጋኪ እምዓለመ መትሕት ኃላፊ ውስተ ዐውደ ኪሩብ ተሀሉ እንዘ የዐቅባ ሱራፊ። ማርያም ስብሕት እምነ ጽጌ ዘወርኀ ናሁ ተሰጠምኩ ውስተ ባሕረ ጽልመት ጸናፊ በሐመረ ንግሥኪ ወትረ ኪያየ ሐድፊ። ሰላም ለፍልሰተ ሥጋኪ ዘአጥናን ኃይሉ ወአዕኔዎን መዝራዕተ ሣህሉ። ማርያም ዝክርኪ ለትውልደ ትውልድ ዘይሄሉ አምጻኢተ ምሕረት ማርያም ለኃጥኣነ ምድር ኵሉ ወብፅዕት ማርያም ለክርስቶስ አባሉ። ሰላም ለፍልሰተ ሥጋኪ እግዚአብሔር ዘተዋሐደ ወተካፈለ ከበደ። ለፍልሰትኪ ድንግል ኢየሩሳሌም በዐውዳ ስእነ ተዝካር ወአፈ ወዕፍረት ጸዓዳ ነገሥተ ተርሴስ ወደሰያት ያበውኡ ጋዳ። ሰላም ለፍልሰተ ሥጋኪ እግዚአብሔር ዘአልዐሎ እምፍልሰተ ኤልያስ ነቢየ ሴሎ። ውስተ ብሔረ ጽድቅ ሰድኒ ማርያም በክነፈ ዐውሎ ለምንት አንፈ በፍግዓ ወበጢና እዴሎ እንዘ ይዴግነኒ ሞት ዘይኴንን ኵሎ። ሰላም ለፍልሰተ ሥጋኪ በሰዋስወ ብርሃን ምጡቅ ከመ ትኩንዮ ምእመ ለኅሩያን ደቂቅ። ተሣየጥኒ ማርያም በንዋየ ሣህልኪ ጽድቅ ከመ ይሠየጣ አመደ ፍትወት ወጻድቅ ዘመደ አዕዋፍ ኀምስ በክልኤ ጸሪቅ። ሰላም ለፍልሰተ ሥጋኪ ውስተ ብሔር ሥዑር እንተ ኬንያሃ ወገባሪሃ እግዚአብሔር። ማርያም ፍትሕኒ እማእሰረ ሞት መሪር ሶበሰ ትፈቅዲ ንግሥተ ሰማያት ወምድር ኢይስአነኪ አግዕዞቶ ለኃጥእ ገብር። ሰላም ለትንሣኤ ሥጋኪ ዘትንሣኤ ክርስቶስ መንታ ርእሶ ሕያወ እምድኅረ ኀብአ ውስቴታ። በጽላሎትኪ ኪንኒ ማርያም ርግበ ኤፍራታ ወሰውርኒ በአክናፍኪ ኣመ ይከውን ኃጢአተ ወኣመ ታገንፍ ምድር ዘንፈ እሳት ማሕፀንታ። ሰላም ለዕርገተ ሥጋኪ ዘተወጥነ ቦቱ ዕርገተ ቅዱሳን አበው ዘበኀቤኪ ታቦት ሊቀ ካህናት አሮን ማርያም ሰርጎ ትርሲቱ ሥዑለ ይኩን በልብስኪ እስከነ ላዕሉ ወታሕቱ ፍሬ ከናፍር ወአፍ ውዳሴኪ ዝንቱ። ሰላም ለጊዮርጊስ ተውላጠ ጻማሁ ወሕማሙ እንተ ተለዓለ ሞገሰ ስሙ። ምስለ ፍልሰትኪ ድንግል ተቶሳ ፍልሰተ ዓጽሙ ዘይብል ሶበ ጸለየ አሜሃ ቀዲሙ ምስለ ፍልሰትኪ ደርምሙ። ስብሐት ለኪ ማርያም ለአብ መርዓቱ። ስብሐት ለኪ ማርያም ለወልድ ወላዲቱ። ስብሐት ለኪ ማርያም ለመንፈስ ቅዱስ ታቦቱ። ወርቅሰ ወብሩር ኃላፊ ውእቱ እምኵሎን ማርያም ኪያኪ እፈቱ። ጣዕማን በረኸታን ናይ ኣዴና ቅድስት ድንግል ማርያም ክፈለና። ኣሜን። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ንዓና ድማ ኣማልድልና። ኣሜን። ጾምና ባርኸልና፣ ቀድሰልና፣ ንሃዋርያት ከም ተቐበልካሎም ተቐበለልና። ኣሜን። ሰላማ ጀሚርካ ብሰላማ ፈጽመና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡውን ኣብ ምድሪ ትኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ ኣዴና ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሓድገልና፣ ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ናይ ነፍሲ ወከፍ ልማኖ ዘክር። ኦ ጐይታ፣ ንነፍሲ ወከፍ ካብ ከርሲ ኣዲኡ ጀሚርካ ዘክር። ኦ ጐይታ፣ ነቶም ብቕንዕቲ ሃይማኖት ዝነብሩ ኣህዛብ ዘክር። ኣንስቶም ሓሉ፣ ነጓዞም ኣቕንዕ፣ ንኣረገውቲ ኣጽንዕ፣ ንተጨነቑ ባልሕ፣ ንተበተኑ ኣክብ፣ ነቶም ዝገሹ ምስኦም ኪድ፣ ነቶም ዝጭነቑ ድማ ኣድሕኖም፣ ነቶም ኣብ ጽልእን ኣብ መሪር ኣገዛዝኣን ዝነብሩ ዘለዉ ዝነብሩ እውን ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ። ኣንተ ኣኃዜ ዓለም እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡውን ኣብ ምድሪ ትኹን። ናይ ዕለት እንጌራና ሎሚ ሃበና። ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሓድገልና፣ ናብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ጎይታናን ኣምላኽናን፣ ንመበለት ረዳኢ፣ ንዘኽታማት ተድሕን፣ ንሕሙማት ሓኪም ኢኻ። ነቶም ዝጎሹ ድማ ወደ ምርዳእትን ኢኻ። ንስኻ ናይ ነፍሲ ወከፍ ልማንኡን ናብርኡን ጸገም ገዝኡን መርሚርካ ትፈልጥ ኢኻ እሞ፣ ኦ ጎይታ፣ ነዛ ሃገር እዚኣን ነተን ንኣኻ ብእማን ዝነብሩለን ካልኦት ኣህጉራትን ዓድታትን ኣድሕን። ንቅዱሳን ካብ ዕግርግርን ካብ ጥሜትን ካብ ወራር ካልእ ህዝብን ኣድሕን። ፍቕሪ ዘለዎ ብርሃን ሃበና፣ ካብ ቤተ ክርስቲያንካ ድማ ጥርጥር ኣርሕቕ፣ ምስቶም ናይ ምስጋናኻ ደቂ ብርሃን ዝኾኑ ጸንብረና። ንኣብን ንወልድን ንመንፈስ ቅዱስን ብሓደ ልብን ብሓደ ኣፍን ከነመስግን ሃበና። ኣሜን። ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእክቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንኣስብ፣ ናይ ሰርክ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማንን ተቐበል። ሰማያዊ ጽድቂ ኣነሰውዕል፣ ሰናይ ጨና መኣዛ ብእምነት ሃበና፣ ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ነጋርና ካብ መንደላ ኣጽንዒትና ድማ ካብ ንብዓት ነፍስና ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማኅፀና ዘጾርከ እግዚኦ ተሣሃለነ። በእንተ እደዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐቆናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። ዘሐዘላከ እግዚኦ ተሣሃለነ። በእንተ አእጋሪሃ ለአንሶሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ትሕዞትከ እግዚኦ ተሣሃለነ። በእንተ ጥፍኣትከ እግዚኦ ተሣሃለነ። በእንተ ዘሰለቡ ክዳንከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። በእንተ ስቅለትከ እግዚኦ ተሣሃለነ። በእንተ ሞትከ እግዚኦ ተሣሃለነ። በእንተ ርግዘተ ገቦከ እግዚኦ ተሣሃለነ። በእንተ ውኅዘተ ደምከ እግዚኦ ተሣሃለነ። በእንተ ግንዘትከ እግዚኦ ተሣሃለነ። በእንተ ዝኅርከ እግዚኦ ተሣሃለነ። በእንተ ብካያ ለእምከ እግዚኦ ተሣሃለነ። በእንተ ሐዘና ለእምከ እግዚኦ ተሣሃለነ። በእንተ ገዓራ ለእምከ እግዚኦ ተሣሃለነ። በእንተ ትንሣኤከ እግዚኦ ተሣሃለነ። በእንተ ዕርገትከ እግዚኦ ተሣሃለነ። በእንተ ሥጋከ ወደምከ እግዚኦ ተሣሃለነ። በእንተ ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። እግዚኦ መሐረነ። እግዚኦ መሐከነ። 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 እግዚኦ ተሣሃለነ። ኦ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘተሰባእከ እምቅድስት ድንግል በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ዘተወለድከ እማርያም በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘሰከብከ ውስተ ጎል በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘተጠብለልከ በአጽርቅት በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘተከደንከ ቆጽለ በለሶን በእንቲአነ ስምዓነ አምላክነ ወመድኃኒነ። ኦ ክርስቶስ ኦ ዘተገዘርከ አመ ሳሙን ዕለት በእንቲአነ ስምዓነ አምላክነ ወመድኃኒነ። ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበህልቅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኣዘዝከ ከመ ገብር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአንሰሰውከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ አርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፍያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መንጻሄ ጽድቅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ ኣምላክነ። አምላክነ ወመድኃኒነ። ኦ ክርስቶስ። ኦ ዘተጸፉከ ዘባንከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተኰርዐከ ርእስከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአጽረሩከ መስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢዓ ዘምስለ ሐሞት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽንፈተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲአነ። ስምዓነ አምላክነ ወመድኃኒነ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝርእ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ወተወከፍ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንዌድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ እለ ትነብሩ ተንሥኡ ወለታረምሞ ኣውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ቡርክት ኣንቲ ማርያም፣ ቡርክት ኣንቲ ማርያም፣ ጸላእተ ኣንቲ ማርያም፣ ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምህላነ ስምዓከ። ኦ እግዚኣብሔር ኣብ ኣኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። ኀበነ ረዳኢ በጊዜ ምንዳቤ ወኀዘን። እስመ እምበልከ ባዕደይና ወለጻድቃን እምግባሮሙ ትምህሮሙ ለነፍሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ መሣህለነ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። መሃረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዐርግ አኮቴተ። ኃጢአተነ አስተስሪ። ወአድኅነነ። ወማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። እስመ መሐሪ አንተ። ይጼውዑከ በጽድቅ። ሰማይ ወትረ። ከሃሊ ዘውስተ ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉያ። ክርስቶስ ለእግዚአብሔር። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር። ውስተ እዴከ እግዚኦ ኣማፅእ ነፍስየ። ኀበ ኣምላከ ምሕረት። ነፍስየ። ኀበ ንጉሠ ስብሐት። በእግዚእየ ወአምላኪየ። ኣማፅእ ነፍስየ። እምኵሉ ምግባረ እኩይ ኣድኅና ለነፍስየ። ኀበ ኣምላከ ምሕረት። ኣማፅእ ነፍስየ። ንጉሠ ስብሐት። ኣማፅእ ነፍስየ። ወአምላኪየ። ኣማፅእ ነፍስየ። ምግባረ እኩይ ኣድኅና ለነፍስየ። ኀበ ኣምላከ ምሕረት። ኀበ ንጉሠ ስብሐት። በእግዚእየ ወአምላኪየ። ኣማፅእ ነፍስየ። እምኵሉ ምግባረ እኩይ ኣድኅና። ንስአሎ። ናስተምህሮ። አምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። ነዳያን ምንዱባን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን አዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ወበከመ ዐቀብከነ እምነግህ እስከ ሠርክ። ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሠርክ። ዕቀበነ እግዚኦ እምሠርክ እስከ ነግህ። ወበከመ ዐቀብከነ እምነግህ እስከ ሠርክ። ዕቀበነ እግዚኦ እምሠርክ እስከ ነግህ። ተሣሃልከ እግዚኦ ምሕረከ። ሃሌሉያ። ስማዕ ጸሎተነ ወስእለተነ። ተስረይ ኩሎ ኃጢአተነ። ስማዕ ጸሎተነ ወሰተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ። ሰላመከ ሀበነ ወማእከሌነ። ረሚቃ ዘድረ ምኔነ። ሃሌሉያ ሳለነ ጊዮርጊስ። ኀበ እግዚአብሔር ወጸሊ በእንቲአነ። ሓረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ። ኀበ ሰብአ ነገሥት ረገጸ ምድረ። አንሥአ ሙታን አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። ሣርየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም። ባርከኒ አባ በረከትከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ በረከትከ። መልአከ ሰላምነ ሊቀ መላእክት ሚካኤል ሰላም ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሠ ኃይል። አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። አቤንቴዎየ ሠናይትየ መዓዛ አፉሃ ከመ ኮል ወኩሉ ነገራ ዘሰላም ወለዓለመ ዓለም። ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ ሰላም አብ ወሰላም ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ሰላም ኣብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግል እናቲሃ ክልኤቲ ዛቲ ይእቲ፣ ትንቢቶም ለነቢያት ሞገስ ስብከቶም ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሀሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። እግዚኦ መሐረነ። መሐረነ። ማርያም መሃረነ ክርስቶስ። በእንተ ማርያም መሃረነ ክርስቶስ። ማርያም መሃረነ ክርስቶስ። በእንተ ማርያም መሃረነ ክርስቶስ። ማርያም መሃረነ ክርስቶስ። በእንተ ማርያም መሃረነ ክርስቶስ። ሚካኤል መሃረነ ክርስቶስ። በእንተ ሚካኤል መሃረነ ክርስቶስ። ሚካኤል መሃረነ ክርስቶስ። በእንተ ሚካኤል መሃረነ ክርስቶስ። ሚካኤል መሃረነ ክርስቶስ። በእንተ ሚካኤል መሃረነ በእንተ ገብርኤል መሃረነ ክርስቶስ። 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 በእንተ ሩፋኤል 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 መሃረነ ክርስቶስ። በእንተ መላእክት መሃረነ ክርስቶስ። በእንተ መላእክት መሃረነ ክርስቶስ። መላእክት መሃረነ ክርስቶስ። በእንተ መላእክት መሃረነ ክርስቶስ። በእንተ መላእክት መሃረነ ክርስቶስ። በእንተ መላእክት መሃረነ ክርስቶስ። በእንተ ነቢያት መሃረነ ክርስቶስ። በእንተ ነቢያት መሃረነ ክርስቶስ። በእንተ ነቢያት መሃረነ ክርስቶስ። በእንተ ነቢያት መሃረነ ክርስቶስ። ነቢያት መሃረነ ክርስቶስ። በእንተ ነቢያት መሃረነ ክርስቶስ። ዮሐንስ መሃረነ ክርስቶስ። በእንተ ዮሐንስ መሃረነ ክርስቶስ። ዮሐንስ መሃረነ ክርስቶስ። በእንተ ዮሐንስ መሃረነ። ዮሐንስ መሃረነ ክርስቶስ። በእንተ ዮሐንስ መሃረነ። በእንተ ሐዋርያት መሃረነ ክርስቶስ። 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 በእንተ ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ ክርስቶስ። ሰማዕታት መሃረነ ክርስቶስ። በእንተ ሰማዕታት መሃረነ ክርስቶስ። በእንተ ጻድቃን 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 መሃረነ ክርስቶስ። በእንተ ሰንበት መሃረነ ክርስቶስ። በእንተ ሰንበት መሃረነ ክርስቶስ። በእንተ ሰንበት መሃረነ። መሃረነ ክርስቶስ። በእንተ ሰንበት መሃረነ። በእንተ ሰንበት መሃረነ ክርስቶስ። በእንተ ሰንበት መሃረነ። እግዚኦ መሃረነ። እግዚኦ መሃረነ ክርስቶስ። እግዚኦ መሃረነ ክርስቶስ። እግዚኦ መሃረነ። እግዚኦ መሃረነ። እግዚኦ መሃረነ። ሰአሊ ለነ ማርያም ወልድኪ ሳህሎ ይክድነነ። ሰአሊ ለነ ማርያም ለለ ሰዓቶ ተግባረ እደዊሁ ለወልድኪ ንጥፋእ በከንቱ። ኵሎ መዓልተ ወኵሎ ሌሊተ ብዙኀ ኃጢአተ ዘገበርነ በእንተ ማርያም እምከ መሓሪ ስረይ ለነ። እግዚኦ አውርድ ምሕረተከ ላዕሌነ። እግዚኦ አውርድ መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርግ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። እግዚኦ አዕርግ ነፍሰ አቡነ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትርያ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና፣ ሓጢኣትና ደምስሰልና። ኣሜን። ከምቶም ተዓረቅካዮም ተዓረቐና። ኣሜን። ከምቶም መወዳእትኦም ዘጸበቕካሎም ንዓና ድማ መወዳእታና ጸብቐልና። ኣሜን። ጾምና፣ ጸሎትና፣ ሱባኤና ተቐበለልና። ኣሜን። ኣታ ሃዋርያት ዝመለስካ ሕቶና ዝምልስ ግበረልና። ኣሜን። እንሓቶ ድማ ሰማያዊ፣ መንፈሳዊ፣ ዘለኣለማዊ ክኸውን ድማ እስኻ ርድኣና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ኩሎም ወሊድና እነዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና። ንዓኻ ዝኾኑ ግበረልና፣ ንዓኻ ዘይከውን ኣይትሃበና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና ኣብ መንጎና ሰላም ሃበና። ሕሙማን ፈውሰልና፣ ሕዙናን ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ኣብ ነፍሲ ዝተኣስሩ ፍትሓልና፣ ፋሕ ዝበለ ኣክበልና፣ ሰማያትካ ከፊትካ ዝናም ጠሊ ዝናም ሽሻይ ዝናም በረኸት ኣዝንመልና፣ ሩባታትና ብወሓዚ ምድርና ብጠሊ ምልኣልና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ ወደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ ተጸጋ። እግዚኣብሔር ምሳኺ እዩ፣ ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ። ኦ ስሉስ ቅዱስ መሐረነ። ኦ ስሉስ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ክርስቶስ ወድኺ ለምንልና። ሓጢኣትና ክሓድገልና። ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕ ንዘለዓለም ዓለም። ኣሜን። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክብሪ ብዙሓት ነቢያትን ጻድቃንን ደለዩ ግና ኸይረኣዩን ነዚ ንስኻትኩም ዘለኹም ክሰምዑ ደለዩ ግና ኸይሰምዑ ናታትኩም ግና ዝርእዩ ዘለዉ ኣዒንትኹምን ዝሰምዓ ዘለዋ ኣእዛንኩም ጻዝዮን ዘልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንጸርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ይረስየነ ድልዋነ ለሰሚዐ ወንጌል ቅዱስ። ወፅአ ልብየ ቃለ ሠናየ ዋነ ኣየድ ግብርየ ለንጉሥ ከመ ቀለም ጸሐፊ ዘጠበጠበ ይጽሕፍ ልሳንየ። ልብየ ቃለ ሠናየ ዋነ ኣየድ ግብርየ ለንጉሥ ከመ ቀለመ ጸሐፊ ዘጠበጠበ ይጽሕፍ ልሳንየ። ቃለ ሠናየ ዋነ ኣየድ ግብርየ ለንጉሥ ከመ ቀለመ ጸሐፊ ዘጠበጠበ ይጽሕፍ ልሳንየ። ወፅአ አነ አየድዕ ገብርየ ለንጉሥ ከመ ቀለመ ጸሓፊ ዘጠበበ ይጽሕፍ ልሳንየ። ሃሌሉያ። ቁሙ ወአጽምኡ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ቅዱስ ዘዜነወ ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ቅረበለልና፣ መንፈስካ ምርሓና፣ ብሓይልኻ ደግፈና፣ ከም ቃልካ ኣንብረና፣ ኣብ ሰማያት ትነብር ኣቦና። ስምካ ይቀድስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ወጽድቆ ዘአወፈየነ አወፈይኩከ። መንግስተ ሰማያት ቀሪባ እያ እሞ እመኑን ተነስሑን። ኣውሎጂስጥሮስ ኦ ጎይታ፣ ካብ ወንጌል ማርቆስ ወደ መዝሙርን ሃዋርያን ዝንገር ቃል ባርኽ። ኣሜን። ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ማርቆስ ምዕራፍ 8። ካብ ቁጽሪ 27 ክሳብ 33። ኢየሱስን ደቀ መዛሙርቱን ናብ ዓድታት ቂሳርያ ናይ ፊልጶስ ከዱ። ነቶም ደቀ መዛሙርቲ ኸኣ ኣብ መገዲ ሰብ መን እዩ ይብሉኒ ኣለዉ ኢሉ ሓተቶም። ንሳቶም ድማ ገሊኦም ዮሃንስ መጥምቕ፣ ካልኦት ድማ ኤልያስ፣ ካልኦት እውን ሓደ ካብ ነቢያት እዩ ዝብሉ ኣለዉ በልዎ። ንሱ ድማ ንስኻትኩም ከ መን እዩ ትብሉኒ ኣለኹም በሎም። ጴጥሮስ መሊሱ ንስኻ ክርስቶስ ኢኻ በሎ። ሽዑ ብዛዕባኡ ንሓደ እኳ ከይዛረቡ ኣሕሚሙ ኣዘዞም። ንወዲ ሰብ ብዙሕ መከራ ክጸግብ፣ ብዓበይቲ ህዝብን ብሊቃውንቲ ካህናትን ጸሓፍትን ክነዓቕን ክቕጠልን ድሕሪ ሰለስተ መዓልቲ እውን ክትንስእ ከም ዝግብኦ ክምህሮም ጀመረ። ነዚ ነገር እዚ ድማ ኣግሂዱ ተዛረቦም። ጴጥሮስ ከኣ ፍልይ ኣቢሉ ክገንሖ ጀመረ። ናብ ደቀ መዛሙርቱ ግልጽ ኢሉ ርእዩ ንጴጥሮስ፣ ኣታ ሰይጣን፣ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ካባይ ርሓቕ ኢሉ ገንሖ። እዝኒ ዘለዎ ይስማዕ። ንኣምን ቃለ ቅዱስ ወንጌል። ኣሜን። ንኣምን ቃለ ቅዱስ ወንጌል። ኪዳን መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ለይኩን ለይኩን። ቅዱስ ቅዱስ እግዚአብሔር ሕያው። ተሣሃለነ እግዚኦ። ናሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። ይኩትዎ ለአምላክ ርቱዕ ይደሉ። ሕይወትና ኻናን መሰረተ ባትን ዓቃብ ኣልባብናን ዕልብናና ዘብራኻልና ጸልማት ሕልናናውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ። ብትእዛዝካ ድማ ስሕተታት ጠፍአ፣ ነቲ ጠፈረላኻዮ ሞት ወድኻ እንተበጀኻዮ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። እግዚኦ። ኣለና ሊቃነ መላእክት ብዘየቋርጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ። እዛ ኣጋእዝቲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ ወት ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣሮታት ኃጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። ንውድሰካ። እግዚኦ። ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎም ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓን ጥሙያት ዝሓልን ክፉኣት ዝብቀለሎም ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ኣምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኻላ ቤተ ክርስቲያን ቁን መራሒ ዝህብ ጎይታ ከዕረፍና። ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። እግዚእነ ኢየሱስ ዘቦቱ ሎከ ስብሐት ወኢዝ ለዓለመ ዓለም። ስብሐት ለአብ ለዘአንቅሃነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይእዜኒ ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጾምና፣ ጸሎትና፣ ሱባኤና እስኻ እትሪኦ፣ እስኻ እትቕበሎ ግበረልና። ንሃዋርያት ከም ተቐበልካሎም ንዓና ድማ ተቐበለልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ብሰላም ኣጀሚርካ ብሰላም ኣፈጽመና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማያት ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳናን ሕደገልና። ካብ ኩሉ ኣድሕነና እምበር ኣብ ፈተና ኣየእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። እስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ሓዲግልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ከመይ ውዒልኩም? ከመይ ኣምሲኹም? ኩልኹም ኣብ ርሑቕን ኣብ ቀረባን ኮንኩም ኣብ ተፈላለየ ቦታ ነዚ ናይ ምሸት ጸሎተ ምህላ ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ከመይ ውዒልኩም? ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይብጻሕኹም። ኣሜን። ኣምላኽና ሰናይ ፍቓዱ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበና፣ ነታ ዝሃበና ሰዓትን መዓልትን ድማ ንጾምና ምስ ጸሎት፣ ንጾምና ድማ ምስ ምህልላ ናብኡ ከነቕርብ ነዚ ዕድል እዚ ዝሃበና ክብርን ምስጋናን ንዕኡ ይኹን። እዚ እናደለይዎ ዝሰኣንዎ ብዙሓት ኣለዉ። እናተመነይዎ ድማ ዘይረኸብዎ ኣለዉ። ረኺቦሞ ከለዉ ሸለል ዝበልዎ፣ ረኺቦሞ ከለዉ ድማ ዘይተገደስሉ ከም ቀሊል ነገር ድማ ዝረኣይዎ ኣለዉ። ነቶም ዝሰኣንዎ እግዚኣብሔር ክህበልና፣ ነቶም ሸለል ዝበልዎ ድማ ካብ ሸለልትነት ወፂኦም ክጥቀምሉ ድማ እግዚኣብሔር ንኹልና ዓይነ ልቡናና ይኽፈተልና። ንሕና ድማ ብልምዲ ዘይኮነስ እንታይ ደኣ ብመንፈሱ ተመሪሕና ብእምነት ተመሊእና ኩሉ ክንገብሮ እሞ ንሕቶና መልሲ፣ ንሓሳብና መፈጸሚ፣ ንድልየትና ድማ መማልኢ ክኾነልና ኣምላኽና ፍቓዱ ይኹነልና። ቀድም ኣቢልና ወንጌል ማርቆስ ምዕራፍ 8 ካብ ቁጽሪ 27 ክሳብ 33 ኣንቢብና ነይርና። ደጊመ ከንብቦ እየ። ኢየሱስን ደቀ መዛሙርቱን ናብ ዓድታት ቂሳርያ ናይ ፊልጶስ ከዱ። ነቶም ደቀ መዛሙርቱ ኸኣ ኣብ መገዲ ሰብ መን እዩ ይብሉኒ ኢሉ ሓተቶም። ንሳቶም ድማ ገሊኦም ዮሃንስ መጥምቅ፣ ካልኦት ድማ ኤልያስ፣ ካልኦት እውን ሓደ ካብ ነቢያት እዩ ዝብሉ ኣለዉ በልዎ። ንሱ ድማ ንስኻትኩም ከ መን ትብሉኒ ኣለኹም በሎም። ጴጥሮስ ንስኻ ክርስቶስ ኢኻ በሎ። ሽዑ ብዛዕባኡ ንሓደ እኳ ከይዛረቡ ሓሚሙ ኣዘዞም። ንወዲ ሰብ ብዙሕ ሓሳረ መከራ ክጸግብ፣ ብዓበይቲ ህዝብን ብሊቃውንቲ ካህናትን ጸሓፍትን ክነዓቕን ክቕተልን፣ ድሕሪ ሰለስተ መዓልቲ እውን ክትንስእ ከም ዝግብኦ ክምህሮም ጀመረ። ነዚ ነገር እዚ ድማ ኣግሂዱ ተዛረቦም። ጴጥሮስ ከኣ ፍልይ ኣቢሉ ክገንሖ ጀመረ። ናብ ደቀ መዛሙርቲ ግልጽ ኢሉ ርእዩ ንጴጥሮስ፣ "ኣታ ሰይጣን፣ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ካባይ ርሓቕ" ኢሉ ገንሖ። እዝኒ ዘለዎ ይስማዕ። ከም ፈቓድ እግዚኣብሔር ኣምላኽና እምበኣር ካብዛ ዘንበብናያ ወንጌል ማርቆስ ምዕራፍ 8 ቁጽሪ 33 ከም ኣርእስቲ ተጠቂምና ነተን ዘለዋና ደቓይቕ ክንዛረብ ኢና እሞ ኣነ ዘይኮንኩ እሱ ክዛረበና ኣባይ ሓዲሩ ንዓይ ንዓኹም ንህይወትና መምርሒ ንነብስና ድማ ስንቂ ዝኾነ ቃሉ ክምህረና ኩልኻትኩም ኣብ ጸሎትኩም ዘኩርኒ። እቲ እንሰምዖ ቃል ድማ ቃል ህይወት ምዃኑ ፈሊጥና ተረዲእና ብናይ መንፈስ መሳኹቲ ኣእዛንና ክንሰምዖ ድማ እግዚኣብሔር ዝሰምዓ ኣእዛን ይሃበና። ኣታ ሰይጣን፣ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ካባይ ረሓቕ ኢሉ ገንሖ። መጀመርያ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንደቀ መዛሙርቱ ሒዙ ናብ ዓዲታት ቂሳርያ ናይ ፊልጶስ ክኸዱ ከለዉ ነቶም ደቀ መዛሙርቱ እንታይ ኢሉ እዩ ሓቲትዎም? "ሰባት ንዓይ መን ይብሉኒ?" ኢሉ ሓቲትዎም። ንሳቶም ድማ ገሊኦም ዮሃንስ መጥምቅ ይብሉኻ፣ ካልኦት እውን ኤልያስ ይብሉኻ፣ ገሊኦም ድማ ካብ ነቢያት ሓደ እዩ ዝብሉ ድማ ኣለዉ በልዎ። ናይቶም ሰባት ንክርስቶስ እንታይ ይብልዎ? መልሲ ካብ ሃዋርያት ረኺቡ፣ መልሲ ድማ ካብ ሃዋርያት ሰሚዑ። እቲ ቀንዲ ሕቶን እቲ ቀንዲ ድልየት ጎይታ ግን ካልኦት ሰባት መን ይብልዎ? ካብ ሃዋርያት ክፈልጥ ኣይኮነን ደልዩ። እቲ ቀንዲ ሕቶ ናብ መን እዩ? ንስኻትኩም ከ መን ትብሉኒ? ምኽንያቱ ንትስዕቦ ዘይትፈልጦ፣ ንትኸዶ ዘይትርድኦ እንድሕር ኮንካ ዋላ ሓንቲ ጠቕሚ የብልካን። እሞ ሰባሲ ገሊኦም ኤልያስ፣ ገሊኦም ዮሃንስ መጥምቅ፣ ገሊኦም ድማ ሓደ ካብ ነቢያት ይብሉኒ። ንስኻትኩም ከ መን ትብሉኒ? ምኽንያቱ ጎይታ እንታይ እዩ ዝደሊ ዘሎ? መንነቱ ፈሊጦም እንታይነቱ ተረዲኦም ክስዕብዎ እዩ ዝደሊ ዘሎ። ጎይታ ሓቂ ስለ ዝኾነ ብሓቂ ክስዕብዎ ስለ ዝደሊ እዩ። ምኽንያቱ ጎይታ ስቕ ኢሉ መሰነይታ ኣይደልን እዩ። እቶም ዝስዕብዎ ብሓቂ ክስዕብዎ ስለ ዝደሊ፣ ንስኻትኩም ከ መን ትብሉኒ? ጴጥሮስ ሽዑ እንታይ ኢልዎም? ኢልዎ፣ ንስኻ ክርስቶስ ኢኻ ኢልዎ። ክብሪ ንኣምላኽ ይኹን። ኣብቲ ወንጌል ማቴዎስ ምዕራፍ 16 ተርኢና እንታይ እዩ ዝብሎ? ከምዚ ምስ በለ ጴጥሮስ፣ ክርስቶስ እንታይ እዩ ዝብሎ ንጴጥሮስ? ጴጥሮስ ንስኻ እዚ ስጋን ደምን ኣይገለጸልካን፣ እቲ ብሰማይ ዘሎ ኣቦ እዩ ገሊጽልካ እሞ ንስኻ እንታይ ኢኻ? ከውሒ ኢኻ። መፍትሕ መንግስተ ሰማያት ድማ ንዓኻ ክህበካ። ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ፍቱሕ ክኸውን እዩ። እዚ እቲ ኣብ ሰማይ ዘሎ ኣቦ እዩ ገሊጽልካ እምበር ስጋን ደምን ኣይገለጸልካን ኢልዎ። ሽዑ ንሓደ ከይዛረቡ ኣሕሚሙ ምስ ኣዘዞም፣ እቲ ዝስዕብዎ ዘለዉ መከራ ከጋጥሞ፣ ሽግር ክረኽቦ፣ ኣብ ኢድ ሰባት ክወድቕ፣ ብሊቃውንቲ ካህናትን ብጸሓፍትን ድማ ክነዓቕን ክቕተልን ድሕሪ ሰለስተ መዓልቲ እውን ክትንስእ ከም ዝግብኦ ክምህሮም ጀመረ። ምኽንያቱ እንታይነቱ ፈሊጦም ድማ ምእንቲ ክስዕብዎ። ንሕና ደኣ ንድኻታት ተብላዕኻ፣ ንጥሙያት ተጽገብካ፣ ብኽልተ ዓሳን ብሓሙሽተ ጎጎን ንኣሽሓት ተጽገብካ፣ ዕውራት እንተብራህኻ፣ ሓንካሳት ክጎዩ ድማ ከም ዝገበርካ፣ ከምኡ ኢልካ ትነብር መሲልና ዝበሃል ሓሳብ ከይሕልዎም፣ ሓሳረ መከራ ክጸግብ፣ ኣብ ኢድ ሰብ ክወድቅ፣ ክነዓቕ፣ ክቕተል ምዃኑ፣ ድሕሪ ሰለስተ መዓልቲ እውን ክትንስእ ከም ዝግብኦ ክምህሮም ጀመረ። ምኽንያቱ ኣምላኽና ኣምላኽ ሓቂ እዩ። ክኽተሎ ዝደሊ ድማ ብሓቂ እንታይነቱ ፈሊጡ ክኽተሎ ስለ ዝደሊ። ጴጥሮስ ግና ናብ ደቀ መዛሙርቲ ግልጽ ኢሉ ርእዩ፣ ፍልይ ኣቢሉ እባ ጴጥሮስ እንታይ ኢልዎ? ንጎይታ ክገንሖ ጀመረ። እዚ ይባልህኻ እባ፣ ኣባኻስ ኣይውረድ እዩ ዝብሎ። ስለዚ እዩ ጎይታ፣ ኣታ ሰይጣን፣ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ካባይ ርሓቕ። ንመን እዩ ጎይታ ሰይጣን ዝብሎ ዘሎ? ቃል ብቓሉ ንጴጥሮስ ድዩ ሰይጣን ዝብሎ ዘሎ? ንጴጥሮስ ድዩ ሰይጣን ኢሉ ዝገንሖ ዘሎ? ኣይኮነን። እንታይ ደኣሉ? ነቲ ፈታዊ ተመሲሉ ኣብ ጴጥሮስ ሓዲሩ። ምኽንያቱ ብስቕለት ጎይታ፣ ጎይታ ኣይኮነን ተሳዒሩ። ብስቕለት ጎይታ መን እዩ ተሳዒሩ? ድያብሎስ እዩ ተሳዒሩ። ብስቕለት ጎይታ ከም ዝሰዓር፣ ብስቕለት ጎይታ ድማ ከም ዝድርበ ስለ ዝፈለጠ፣ ነቲ ዝፈትዎ፣ ነቲ መፍትሕ መንግስተ ሰማያት ክህበካ እየ ዝበሎ፣ ምኽንያቱ እንታይ ዝበሃል ኣሎ? ገንዘብ ጸላኢኻሲ ብፈታዊኻ ርኸቦ ከም ዝበሃል፣ ብጴጥሮስ ገረ እምበኣር ሎሚ ክረኽቦ ኢሉ ኣብ ጴጥሮስ ሓዲሩ ይባልህኻ ምስ በሎ፣ ጎይታ ድማ ኪድ፣ ርሓቕ፣ ሰይጣን፣ ናይ ኣምላኽ እምበር ናይ ሰብ ኣይትሓስብን ኢኻ። ኣብ ውሽጢ ጴጥሮስ ኮይኑ ዝዛረብ ዘሎ መን እዩ? ሰይጣን እዩ። እሞ ነቲ ርኹስ ኣብ ውሽጥኻ እንተሃልዩ፣ ናይ ሰብ እምበር ናይ ኣምላክ ክትሓስብ ኣይትኽእልን ኢኻ። ናይ ስጋ እምበር ናይ ነብሲ ክትሓስብ ኣይትኽእልን ኢኻ። ናይ ምድሪ እምበር ናይ ሰማይ ክትሓስብ ኣይትኽእልን ኢኻ። ናይ ግዚኡ እምበር ናይ ዘለዓለም ድማ ክትሓስብ ኣይትኽእልን ኢኻ። ስለዚ እዩ ጎይታ፣ ሰይጣን ካባይ ርሓቕ፣ ናይ ኣምላኽ እምበር፣ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ ዝበሎ። ሃዋርያ ጴጥሮስ፣ ይቕረታ፣ ኣብ መልእክቲ ጳውሎስ ናብ ሰብ ፊልጲ ምዕራፍ 3 ቁጽሪ 19 እንተ ደኣ ርኢና እንታይ እዩ ዝብለና? መወዳእትኦም ጥፍኣት እዩ። ኣምላኾም ከብዶም እዩ። ክብረቶም ኣብ ነብሮም እዩ። ሓሳቦም ድማ ናይ ምድሪ እዩ። ካብዚ ከምዚ የድሕነና። ምኽንያቱ እቲ ርኹስ መንፈስ እንተ ደኣ ኣብ ውሽጥኻ ኣልዩ፣ መወዳእታኻ ጥፍኣት እዩ። ኣምላክካ ከብድኻ እዩ። ክብረትካ ኣብ ነብርኻ እዩ። ሓሳብካ ኩሉ ድማ ናይ ምድሪ ናይ ግዚኡ ጥራሕ እዩ። ስለዚ እዩ ንጴጥሮስ ምእንቲ ንላዕሊ ክሓስብ፣ ምእንቲ ንዘለኣለም ክሓስብ፣ ነቲ ሓሳቡ ከቐይሮ ኣብ ውሽጢ ዝሓደረ ርኹስ መንፈስ መዐንቀፊ ኢኻ ዝበሎ። እሞ ናብ ምንታይ ክመጽእ ደልየ እየ? ኣታ ሰይጣን ናይ ሰብ እምበር ናይ ኣምላኽ ኣይትሓስብን ኢኻ ዝበሎ። ብሎሚ ቤተ ክርስቲያንና 6 ነሃሰ እንታይ ኢላ እያ ተኽብሮ? ዕረፍቲ ናይ ማርያም መግደላዊት ኢላ እያ ትዝክሮን ተኽብሮን። ካብተን ቅዱሳት ኣንስቲ ሓንቲ ማርያም መግደላዊት እያ። ማርያም መግደላዊት መን እያ? ቅድሚ ንክርስቶስ ምርካባ እንታይ ዓይነት ሰብ እያ ነይራ? ከመይ እያ ትመስል ነይራ? ብሸውዓተ ዝተፈላለዩ ርኹሳት መናፍስቲ ኣጋንንቲ ተኣሲራ ዝነበረት ኣደ እያ ነይራ። ብሸውዓተ በበይኖም ዝዓይነቶም ርኹሳት መናፍስቲ ተኣሲራ፣ መሕደር ርኹሳት መናፍስቲ ኮይና እትነብር ዝነበረት ኣደ እያ። እቲ ጐይታ ኩሉ፣ እቲ ኩሉ ዝእዘዞ ክርስቶስ ግና ምስ ረኸባ፣ እንተቶም ሸውዓተ መናፍስቲ ገኒሑ ምስ ኣውፅኣላ፣ ምስ ተፈወሰት፣ ምስ ጠዓየት፣ ብኡ ብእኑ እንታይ ገበረት እዩ ዝብለና? ንጐይታ ሰዓበቶ። ሎሚ ጥዒና፣ ሎሚ ተፈዊስና፣ ሎሚ ሓሳብ ልብና ሰሚርልና፣ ሎሚ ሕቶና ተመሊስልናስ፣ ነቲ ሕቶና ዝመለሰ፣ ነቲ ሓሳብና ዘስመረ፣ ነቲ ዘጥዓየ፣ ነቲ ዝፈወሰ ዶ ንስዕቦ ንኸውን? እንድዒ። ናይ ሓጎስ መግለጺና ሓሚሙ ዝተፈወሰ ዋላ ሞይቱ እተሰአ ናይ ሓጎስ መግለጺና እንታይ እዩ ንሕና? ጓይላ እዩ። ንዕበሉ ሓደ ሓደ ክንብለኩም እዩ። እዚኣ ብሸውዓተ ኣጋንንቲ ተኣሲራ ዝነበረት ግና ብኡ ንብኡ እንታይ ገበረት እዩ ዝብለና? ንክርስቶስ ሰዓበቶ። ክብሪ ንኣምላኽ ይኹን። ካብ ሕማምና ምስ ተፈወስና፣ ካብ ማእሰርትና ምስ ተፈታሕና፣ ካብ ጸገምና ድማ ሓራ ምስ ወጻና፣ ከም ማርያም መግደላዊት ንጐይታ ትስዕብ ነፍሲ ንዓይ ንዓኹም ድማ ይሃበና። ንጐይታ ኣብ ዘመን ኣገልግሎቱ ምስኡ ነይራ። ኣብ ሕማሙ ምስኡ ነይራ። ኣብ ስቕለቱ ምስኡ ነይራ። ኣብ ሞቱ ምስኡ ነይራ። ኣብ ትንሳኤኡ ድማ ምስኡ ነይራ። ክብሪ ንኣምላኽ ይኹን። ክሳዕ መወዳእታ ካብ ጐይታ ዘይተፈልየት ተባዕ በዓልቲ መትከል፣ በዓልቲ ዕላማን ኣደ እያ ነይራ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ካባና እውን ዘይተገብረሉ የለን። ዘይተፈወሰ የለን። ካብ ጐይታ ሰናይ ነገር ዘይተቐበለ የለን። እሞ ከምቲ ማርያም መግደላዊት ውዕለት ጐይታ ዘይረስዐት፣ ንጐይታ ዝሰዓበቶ፣ ንሕና ድማ ውዕለቱ፣ ውዕለት ጐይታ ከይረሳዕና ንዕኡ ክንስዕብ ድማ እግዚኣብሔር ንኹልና ጸጉኡ የብዝሓልና። እዛ ኣደ እዚኣ፣ እዛ ሸውዓተ ኣጋንንቲ ዝጻወትላ ዝነበሩ፣ ጐይታ ምስ ኣውጽኣላ፣ ንጐይታ ምስ ሰዓበቶ፣ ንመጀመርታ ግዜ ትንሳኤ ጐይታ ዝተበሰረትን ንመጀመርታ ግዜ ድማ ትንሳኤ ጎይታ ዘበሰረት ንሳ እያ። ክብሪ ንኣምላኽ ይኹን። ንመጀመርያ ድማ ንክርስቶስ ድሕሪ ትንሳኤኡ ዝረኣየቶን ዝረኸበቶን ገጽ ንገጽ ድማ ዝረኣየቶ እያ። ቅድሚ ደቀ መዛሙርቲ እውን ኪዲ ንኣሕዋተይ ንገሊላ ክኸዱ ንገርኦም፣ ኣብኡ ክርእዩኒ እዮም ተባሂሉ ናይ መጀመርያ ትንሳኤ ዝሰበኸት ኣደ እያ። ደቀ መዛሙርቲ እቶም 3 ዓመት ኣብ ዝወዓሎ እናወዓሉ፣ ኣብ ዝሓደሮ እናሓደሩ፣ ብዙሕ ተኣምራት፣ ብዙሕ ግብሪ ኣምላኽ ዝርእዩ ዝነበሩ፣ ፈሪሖም ኣብ ገዛ ተዓጽዮም ብውሽጢ ማዕጾ ሸጒሮም ከለዉ፣ ንሳ ግና ኣንጊሃ መሬት ከይወግሐ ብንግህኡ ቅዱይ ቅብኢ ሒዛ ናብ መቓብር ጎይታ ዝኸደት ኣደ እያ። ኣብቲ ግዜ እቲ ፈታዊ ጎይታ ምዃን፣ ኣብቲ ግዜ እቲ ንጎይታ ምድላይ ማለት ዋጋ ዘኽፍል እዩ ነይሩ። ምኽንያቱ ብጀካ ስቐሎ ንዮ በሎ ዝብሎ እምበሪ ንጎይታ ዝድንግጸሉ፣ ንጎይታ ዝስዕቦ፣ ንጎይታ ድማ ዝኽተሎ ዋላ ሓደ ኣይነበረን። እቲ መቓብር ብሓያላት ወተሃደራት እናተሓለወ ከሎ ግና፣ እዛ ኣደ እዚኣ ግና ፍቕሪ ጎይታ ኣቢልዋ ኣንጊሃ እያ ከይዳ። ኣብ መጽሓፍ ምሳሌ ምዕራፍ 8 ቁጽሪ 17 እንታይ እዩ ዝብለና? ኣነ ነቶም ዘፍቅሩኒ ኣፍቅሮም፣ እቶም ኣንጊሆም ዝደልዩኒ ኸኣ ይረኽቡኒ። ክብሪ ንኣምላኽ ይኹን። ኣነ ነቶም ዘፍቅሩኒ ኣፍቅሮም፣ እቶም ኣንጊሆም ዝደልዩኒ ከኣ ይረኽቡኒ። ናይ ንግሆ ኩሉ ጽቡቕ እዩ። ንግሆ ብድድ ኢልካ ንፋስ ክትውቃዕ ከለኻ ዘይተበከለ ፍረሽ ንፋስ እዩ። ኣብ ዓድና ካብ ቡምባ ዘይኮነ፣ ኣብ ዓድና ንግሆ ከይድካ ማይ ክትቀድሕ እንተኾንካ ካብ ዒላ ድማ ጽሩይ ማይ ኢኻ ትረክብ። ኣንጊህካ ምትሳእ ጸሎት ድማ ብጀካ ድምፂ ኣዕዋፍ፣ ድምፂ ዓለም ዘይትሰምዕ ምስ ኣምላክካ ጥራሕ ትራኸብ እዩ። ኣንጊህካ ቀሊል ነገር ኣይኮነን። ኣነ ነቶም ዘፍቅሩኒ እንታይ ይገብሮም? የፍቅሮም። እቶም ኣንጊሆም ዝደልዩኒ ኸኣ ይረኽቡኒ። እዛ ኣደ እዚኣ ኣንጊሃ ስለ ዝደለየቶ ቅድሚ ኩሉ ድማ ሪኣቶ፣ ቅድሚ ኩሉ ድማ ረኺባቶ፣ ቅድሚ ኩሉ ድማ ትንሳኤ ተበሲራ፣ ቅድሚ ኩሉ ድማ ትንሳኤ ሃዋርያ ኮይና ኣበሲራ። ክብሪ ንኣምላኽ ይኹን። ምኽንያቱ ፍቕሪ ጎይታ ስለ ዝነበራ፣ ነቲ ካብ ማእሰርቲ ሰይጣን ኣጋንንቲ ናጻ ዘውፅኦ ውዕለቱ ዘይረስዐት፣ ዝተገብረላ ዝዘከረት ኣደ ስለ ዝኾነት እያ። እሞ ክብርን ምስጋናን ንኣምላኽ ይኹን። ኣቦታት፣ ኣዴታት፣ ኣሕዋት፣ ኣሓት ናቱ ምስ ኮንካ ኩሉ ጥዑም እዩ። ናቱ ምስ ኮንካ ናቱ እምበር ናይ ካልእ ኣይትሓስብን ኢኻ። እቲ ኣጋንንቲ ኣርሒቑ ናቱ ዝገበራ ጎይታ፣ ንሳ ድማ ምሉእ ህይወታ ንጎይታ ድማ እንታይ ኣገራቶ? ናታ ኣገራቶ። ናይ ጎይታ ኮይና እያ ወዲኣቶ። ንጎይታ ናቱ ገራቶ እያ ንህይወታ ምሉእ እውን ሓሊፋቶ። ወንጌል ዮሃንስ ምዕራፍ 14 ቁጽሪ 21፣ እቲ ትእዛዛተይ ዘለዎ እሞ ዝሕልዎ ንሱ እዩ ዘፍቅረኒ፣ ነቲ ዘፍቅረኒ ድማ ኣቦይ የፍቅሮ እዩ፣ ኣነ እውን ኣፍቅሮ፣ ርእሰይ እውን እገልጸሉ። ክብሪ ንኣምላኽ ይኹን። እታ ብፍቕሩ ተማሪኻ ኣንጊሃ ናብ መቓብር ዝኸደት ማርያም መግደላዊት፣ እቲ ዘፍቀራ ጐይታ ድማ ርእሱ እዩ ገሊጸላ። ክብሪ ንኣምላኽ ይኹን። ብፍቕሪ ተመሊኣ ኸይዳ፣ እቲ ፈቃር ኣምላኽ ድማ ኣነ እውን ኣፍቅሮ፣ ነቶም ዘፍቅሩኒ ርእሰይ እውን እገልጸሉ። እቶም መላእኽቲ ኣብዚ ከም ዘየለ፣ ስለምንታይ ነቲ ህያው ምስ ምዉት ትደልዮ? ንሕና ነዚ መቓብር ረእይኦ ከም ዘየሎ ኢሎም እዮም ነጊሮሞ እምበር፣ ኣብቲ እነሀለ ክርስቶስ ኢሎሞ እንድዮም? ኣይበልዎንን። ኣነ ነቶም ዘፍቅሩኒ፣ ነቶም ኣንጊሆም ዝደልዩኒሲ ርእሰይ እገልጸሎም። ክብሪ ንኣምላኽ ይኹን። ሰናይ ቃል፣ ጥዑም ቃል፣ ተስፋ ዝህብ ድማ ቃል። ንሕና ሰብ ተስፋ ኢና። ኣንጊህና ተደሊናዮ፣ ነቲ ዘፍቅረና እንተፍቂርናዮ፣ ርእሱ ይገልጸልና፣ ኩሉ ነገርና ድማ የቕንዓልና። ኣብታ ምዕራፍ 14 ወንጌል ዮሃንስ፣ ደጊምና ቁጽሪ 23 እንታይ ይብለና? ኢየሱስ ከኣ መለሰ፣ ዘፍቅረኒ እንተሎ ቃለይ ይሕሉ እዩ፣ ኣቦይ ድማ የፍቅሮ፣ ናብኡ ንመጽእ፣ ኣብኡ ኸኣ ማህደር ክንገብር ኢና። ክብሪ ንኣምላኽ ይኹን። እዛ ማሕደር ኣጋንንቲ ዝነበረት፣ ማሕደሩ ኮይና ዝነበረት፣ ሓንሳእ ድማ ንጎይታ ምስ ረኸበቶን ምስ ኣፍቀረቶን እንታይ እያ ገራቶ? ኣጽኒዓ እያ ሒዛቶ። ኣብ ራእይ ዮሃንስ ምዕራፍ 3 ቁጽሪ 11 እንታይ እዩ ዝብለና? ቀልጢፈ መጽእ ኣለኹ፣ ሓደ እኳ ኣኽሊልካ ከይዝርፈካስ፣ ነቲ ዘለካ እንታይ ግበሮ? ኣጽኒዕኻ ሓዞ። ክርስትና ሕዝ ግድፍ የለን። ክርስትና እንታይ እዩ ዝበሃል? ጭራ ነብሪ ተሒዝካ ሓዛ ኣይትፈኑ እያ። እዛ ኣደ እዚኣ ድማ ነቲ ዘለዋ እንታይ እያ ገራ? ክሳዕ መወዳእታ ኣጽኒዓ እያ ሒዛ። ቀልጢፈ መጽእ ኣለኹ፣ ሓደ እኳ ኣኽሊልካ ከይዝርፈካ፣ ነቲ ዘለካ ኣጽኒዕኻ ሓዞ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ክርስትና ምጅማር ኣይኮነን። ምስ ክርስቶስ ምጅማር ጥራሕ ኣይኮነን። ምስ ክርስቶስ ምውዳእ እዩ እቲ ቁም ነገሩ። ዳርጋ ዘይጅምር የለን። ሎሚ ዝውድእ እዩ ተሳኢኑ ዘሎ። ዳርጋ ምሳኻ ኢሉ ዘይነቅል የለን። ክሳዕ መወዳእታ ዓቐብ ክወጽእ፣ ቁልቁል ክወርድ፣ እሾክ ክረግጽ፣ ፈተና ክቕበል ግና፣ ክሳዕ መወዳእታ ክጸንሕ እደሊ ግና የለን። እዛ ኣደ እዚኣ ግና ክሳዕ መወዳእታ። ሃዋርያት እውን ኩሉ ኣገልግሎታ ሪኦም፣ ንብዙሓት ኣንስቲ ኣርኣያ፣ ናይ ብዙሓት ኣንስቲ እውን መምህር ኮይና ስለ ዝረኣይዋ፣ ሃዋርያት ዲያቆናዊት ገሮም ከም ዝሸምዋ እዩ ዝንገረና። ስለምንታይ? ስለ ዘፍረየት። ስለምንታይ? ብህይወታ ንብዙሓት ስለ ዝመሃረት፣ ናይ ብዙሓት ኣንስቲ ኣብነት ኣርኣያ ስለ ዝኾነት። እቶም ናይ ቀደም ህይወታ ዝፈልጡ ዝነበሩ፣ ለውጢ ዘይኣምኑ፣ ከምዚ ሎሚ ቀደም ዓሚ ቅድሚ ዓሚ ኣብ ካልእ ዝረአ ሰብ ተነይሩ፣ ሎሚ ኣብ ንስሓ ኣብ ቁርባን ኣብ ቤተ ክርስቲያን ተልዩ፣ በዓልዚ ዘለዎ ቤተ ክርስቲያን ክንከይድ ተባሂሉ፣ ናይ ዓሚ ናይ ቅድሚ ዓሚ ህይወት ሰብ እንታይ ከም ዝነበረ፣ ዓሚ ቅድሚ ዓሚ ህይወትና እንታይ ከም ዝነበረ ዘይፈለጥና፣ ናይ ደቂ ሰባት ዓሚ ቅድሚ ዓሚ ህይወቶም ከም ዝነበረ በዓል ክሶ ዘለዎ እንታይ ክንከደሉ እናተባህለ ህይወትና ረሲዕና፣ ብህይወት ካልኦት ወይ ድማ ናብ ህይወት ካልኦት ኣጻብዕትና እነዋጣውጥ ብዙሓት ኢና። ልክዕ ድማ ንማርያም መግደላዊት እቶም ለውጢ ዘይኣምኑ፣ እቶም ናይ ቀደም ህይወታ ዝፈልጡ ኣይሁዳውያን ብዙሕ እዮም ኣሳቕዮማ፣ መከራ ኣጽጊቦማ፣ ኣቋናጺቦማ፣ ንዒቖማ፣ ኩሉ ነገር እዩ በጺሕዋ። እዛ ኣደ እዚኣ ግና ናይቲ ሰብ ምስትንዓቕ፣ ናይ ሰባት ንዕቐት፣ ናይ ሰባት መከራ፣ ናይ ሰባት ምቁንጻብ ኣብ ሓንጎላ ኣይነበረ፣ ኣብ ኣእምሮኣ ኣይነበረ፣ ኣብ ዓይና ኣይነበረ። ኣብ ዓይና መን እዩ ነሩ? እቲ ስኡል፣ እቲ ስቑል ክርስቶስ ጥራሕ እዩ ነሩ። ሎሚ ብሰባት ካብ ቤተ ክርስቲያን ኣእጋርና ዘሕጸርና፣ ብሰባት ሎሚ ካብ ቤተ ክርስቲያን ዓዲ ዝወዓልና ብዙሓት ኣለና። እዛ ኣደ እዚኣ ግና ምስቲ ዝረኸበቶ፣ ምስቲ ካብ ኣጋንንቲ ገላጊሉ ናቱ ዝገበራ፣ ሓንሳእ ምስኡ ምስ ኮነት፣ ምሉእ ዕድሚኣ እንታይ እያ ኮይና? ምስኡ ጀሚራ፣ ምስኡ እያ ወዲኣ። ምስኡ ጀሚራ፣ ምስኡ እትውድእ ነፍሲ ይሃበና። ኣብ ገላትያ ምዕራፍ 3 ቁጽሪ 3፣ ሰብ ገላትያ ንሃዋርያ ጳውሎስ ላሕ ምስ ኣበልዎ፣ ምሸት ሰብ ገርዎ ምኸይድ፣ ንግሆ ድማ ካልእ ኮይኖም እጸንሑ። እንታይ ኢልዎም? ኣቱም ሰብ ገሊላ፣ ብመንፈስ ወዲእኹም ጀሚርኩምሲ ብስጋ ዶ ክትውድኡ ክትፍጽሙ ትደልዩ ኣለኹም ኢልዎም። ሎሚ ጸገምና እዚ እዩ። ብጾም ብጸሎት ጀሚርና፣ መወዳእታ ብጓይላ ኮነና። ብፍቕሪ ጀሚርና፣ መወዳእታ ጽልኢ ኮነና። ብሓድነት ጀሚርና፣ መወዳእታ ድማ ምፍላይ ይኾነና። ግን እግዚኣብሔር መጀመርያና ኣይኮነን ዝርኢ፣ መወዳእታና እዩ ዝርኢ። ኣምላኽና ኣበይ ነርኩም ዝብል ኣይኮነን። መጀመርያ ናይ ማርያም መግደላዊት ህይወት ኩሉ እንታይ እዩ ነሩ? ጭቃ እዩ ነሩ። ናቱ ገይርዋ፣ እሳ ድማ ነቲ ናቱ ዝገበራ ጎይታ ናታ ገይራ ድማ ተረፈ ህይወታ ምስኡ ኣሕሊፋቶ። ነቲ ናቱ ዝገበረና ኣብ መስቀል ተሰቒሉ ውሉደይ ዝበለና ናትና ገርናዮ ንዘለኣለም ክንነብር ድማ ንማርያም መግደላዊት ዝሓገዘን ዝረድአን ንዓይ ንዓኻትኩም ድማ ይርድኣና። በረኸት ማርያም መግደላዊት ድማ ይኽፈለና። ከምቲ ንሳ ምስኡ ጀሚራ ምስኡ ዝወድአት፣ ምስኡ ጀሚራ ምስኡ እትወድእ ነብሲ ድማ ይሃበና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ኣታ ሰይጣን ናይ ሰብ እምበር ናይ ኣምላኽ ኣይትሓስብን ኢኻ፣ ካባይ ርሓቕ። ወለድና ጽቡቕ ብሽራት ሕጂ ሰብ ክመጽእ ከሎ እንታይ እዮም ዝብሉ? እምባ ኣንታ ሎሚ እኮ ሰብ ተመሲሉስ ኣምላኽ እንታይ መጺእኒ? መዐንቀፊ ተረኺቦም ከ እንታይ እዮም ዝብሉ? እባ ሎሚ እኮ ሰብ ተመሲሉ ሰይጣን መጺእኒ። ሓቂ እዩ። ንሕና ናይ መን ዓረብያ ንኸውን ምርጫና እዩ። ተደሊና ንሰይጣን ካብ ቦታ ናብ ቦታ ተሰኪምናዮ ንጓዓዝ፣ ተደሊና ድማ ንኣምላኽ ተሰኪምናዮ ካብ ቦታ ናብ ቦታ ንጓዓዝ ምርጫና እዩ። እሞ ንጎይታ ተሰኪማ ንጎሳ ጸይራ ካብ ቦታ ናብ ቦታ እትኸይድ ነብሲ ይሃበና። ስለ ኩሉ ኣምላኽና ምስጋና ይብጽሓዮ። ናይ ጽባሕ ንግሆ፣ ጽባሕ ንግሆ እዩ ጸሎትና። ቀዳም ስለ ዝኾነ ሰዓት 6 ናይ ንግሆ ክንጅምር ኢና። ናይ ጽባሕ ሰባት ይግበረና። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ ድማ እግዚኣብሔር ጽን ኢሉ ይስማዕኹም። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ ንክርስቶስ መድኃኔ ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኹሉ ዓለም መስዋዕተ ድሕነትና፣ መስዋዕተ ድሕነትና ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጐይታ ጐይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ። ኣልፋ ኦሜጋ፣ ኣልፋ ዝሰኣኖ ደሎ ንጐይታ፣ ዝሰኣኖ ደሎ ንጐይታ፣ ዝሰኣኖ የልቦን፣ ዝሰኣኖ የልቦን፣ ዝሰኣኖ የልቦን ንጐይታ። ዝሰኣኖ ደሎ ንጐይታ፣ ዝሰኣኖ ደሎ ንጐይታ፣ ዝሰኣኖ የልቦን፣ ዝሰኣኖ የልቦን፣ ዝሰኣኖ የልቦን ንጐይታ። ዝሰኣኖ ደሎ ንጐይታ፣ ዝሰኣኖ ደሎ ንጐይታ፣ ዝሰኣኖ የልቦን፣ ዝሰኣኖ የልቦን፣ ዝሰኣኖ የልቦን ንጐይታ። መዝሙር። ኣራይ፣ እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ኸፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ኸፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ጥዒማቶ፣ ኣፋ ኸፊታ ኣመስጊናቶ። ኩሎም ይብልዋ በኣሕብሮ፣ ኩሎም ይብልዋ በኣሕብሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም። ኩሎም ይብልዋ ብኣሕብሮ፣ ኩሎም ይብልዋ ብኣሕብሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም። ኩሎም ይብልዋ ብኣሕብሮ፣ ኩሎም ይብልዋ ብኣሕብሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን፣ ቅድስተ ቅዱሳን ማርያም። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ሕራይ፣ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። መዝሙርና መዝሙር መላእኽቲ እተቐበለ እግዚኣብሔር ይቀበለልና። ኣሜን። ሕጉስ ተሎ ይዘምር፣ ዝጸበቦ ዝጨነቆ ተሎ ድማ ይጸሊ ኢልና እሞ፣ ኣብ ሓጎስና ሓጎስ ካብኡ ምዃኑ ፈሊጥና ብመዝሙር ከነመስግኖ፣ እንተጸበበና ተኸበደና ድማ ጸበባና ዘርሁ፣ ጾርና ድማ ዘቕልል ንሱ ምዃኑ ፈሊጥና ብእምነት ክንቀርቦ እምነት ወስኸና። ኣሜን። ብናትካ ሓይሊ፣ ብናትካ ደገፍ፣ ብናትካ ረድኤት ኢና ክሳዕ እዛ ሰዓት እዚኣ ዘለና እሞ፣ በቲ ዝገበርካልና ድማ ኣመስገንቲ ግበረና። ኣሜን። ሓሚምና ፈዊስካና፣ ደኺምና ሓይሊ ኾንካና፣ ጾር ከቢድና ጾርና ጸርካልና፣ ብዙሕ ነገር ጸበበና፣ ዝጨነቐና፣ ዘይብጻሕ ዝመስል ኣብጺሕኻና ኢኻ እሞ፣ ከምቲ ኣጋንንቲ ምስ ኣውጻእኻላ ብእኡ ተረፈ ህይወታ ንዓኻ ዝሰዓበት ዘገልገለት ማርያም መግደላዊት፣ ንዓኣ ክንመስል ንስኻ ሓግዘና። ኣሜን። ክትገብረልና ጥራሕ ደይኮንና ክንጽግዓካስ፣ ዋላ ንሕቶና መልሲ ተዘይረኸብና እውን፣ እቲ ንሓቶ ስለ ዘይኮነና ኢኻ ዘይትምልሰልና እሞ፣ ኣብ ኩሉ ነገርና ኣመስገንቲ፣ ንዓኻ ሰዓብቲ ግበረና። ኣሜን። እዚ ጾም እዚ መንፈሳዊ ሓይሊ ዘዕጥቀና ጾምን ጸሎትን ሱባኤን ግበረልና። ኣሜን። ሕቶ ሃዋርያት ከም ዝመለስካ ሕቶና ዝምልስ ጾምን ጸሎትን ግበረልና። ኣሜን። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣሜን። ብሰላም ኣጀሚርካ ብሰላም ኣፈጽመና። ኣሜን። ከምዚ ዘይብሎም ሃበልና። ኣሜን። ንዓና ንዝሃብካና ድማ ተጠቀምቲ ግበረና። ኣሜን። ኣብዚ ንበረኸት ኣብ ሰማይ ድማ ህይወት ክንረኽበሉ እስኻ ርድኣና። ኣሜን። ሕሙማን ፈውሰልና፣ ሕዙናን ኣጸናንዓልና፣ ኣሜን። ዝዓረፉ መንግስትኻ ውርሰልና፣ ኣሜን። ጠምዮም ጸሚኦም ዘለዉ ንስዓልና፣ ኣሜን። ብስጋ ብነፍሲ እተኣስሩ ፍትሓልና፣ ኣሜን። ፋሕ ዝበሉ ድማ ኣክበልና። ኣሜን። ብዙሓት ኣለዉ፣ ዓለም ብገፍሓ ጸበበቶም፣ ብርሃን ከሎ ጸልመቶም። እሞ እግዚኣብሔር ኣምላኽና ጸልማቶም ኣብርህ፣ ኣሜን። ነቲ ጽብብ ኢልዎም ዘሎ ድማ ኣርህወሎም። ኣሜን። ዝወለድናዮም ኩሎም ባርኸልና፣ ኣሜን። ንዓኻ ዝኾኑ ግበረልና። ኣሜን። ርኢና ከይንስእኖም ናባኻ ነማዕቅቦም ኣለና። ኣሜን። ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። ኣሜን። ሰላም ኣውዒልካ ንኣኻ ነመስግነካ፣ ሰላም ድማ ኣሕድረና። ሰላም ኣሕዲርካ ድማ ንጽባሕ ንግሆ ኣንጊህና ቅድሚ ኩሉ ነገርና ንዓኻ ክንረኽበካ ናይ ጽባሕ ሰባት ግበረና። ኣሜን። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምኒ። ኣሜን። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አብየ ካህናት ወአብየ ዲያቆናት ዕድዋን ሳይሩ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ስግሉዋን ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጸ ድማ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልዓ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ኣብ ሰማይ ይዕረግ።